ኢትዮጵያ ኣብ ኣፍሪቃ ብዓይነቱ ዝተፈለየ ዘመናዊ ፋብሪካ ድኹዒ ንምትካል ምስ ብኣሊኮ ዳንጎተ ዝውነን ዳንጎተ ግሩፕ ስምምዕ ከም ዝገበረት ተገሊጹ ዝነበረ ኮይኑ፣ ብዛዕባ እቲ ዝትከል ፋብሪካ ከምኡ ድማ ዝርዝር ሓበሬታ ብዝምልከት ድማ ድሕሪ እቲ ስምምዕ ብዝርዝር ወፂኡ ኣሎ። ኣብቲ ወፂኡ ዘሎ ዝርዝር ከኣ መንግስቲ ኢትዮጵያን ናይጄርያዊ ቢልዮኔር ኣሊኮ ዳንጎተን ሓቢሮም ኣብ ክልል ሶማል ኣብ ኣፍሪቃ ካብ ዝዓበዩ ፋብሪካታት ድኹዒ ንምህናጽ ተሰማሚዖም ከም ዘለዉ እዩ ተገሊጹ። እቲ ስምምዕ ንኽልቲኦም ወገናት ብዝወከሉ ኣካላት እዩ ተተግቢሩ ዘሎ። ንናይጄርያዊ ቢልዮኔር ኣሊኮ ዳንጎተን መንግስቲ ኢትዮጵያን ወኪሎም ስምምዕ ገይሮም ዘለዉ ኣካላት ድማ ብመንግስቲ ኢትዮጵያ ዝመሓደር ናይ ኢትዮጵያ ናይ ወፍሪ መንግስታዊ ትካልን ኣሊኮ ዳንጎተ ዝውንኖ ዳንጎተ ግሩፕ ዝበሃሉ ወገናት እዮም። ከም ዝፍለጥ ኢትዮጵያ ኣብ ኣፍሪቃ ሓንቲ ካብተን ዘመናዊ ድኹዒ ብብዝሒ ዝጥቀማ ሃገራት ኮይና፣ ኣብ ዓመት ከኣ ብማእከላይ ገምጋም ልዕሊ 1.5 ሚልዮን ሜትሪክ ቶን ዝተፈላለየ ዓይነት ድኹዒ ካብ ወጻኢ ሃገራት ክትኣቱ እያ ጸኒሓ። ካብ ወጻኢ ሃገራት ክንድዚ ዝኣክል ድኹዒ ንኽትኣቱ ከኣ እታ ሃገር ብዙሕ ናይ ወጻኢ ሸርፊ ተባኽን ዝነበረት ኮይና፣ ነዚ ንምውጋድ ድማ ንውሽጣዊ ጥቕምን ንሰደድን ዝቐርብ ዘመናዊ ድኹዒ ዘዳሉ ፋብሪካ ኣብ ክልል ሶማል ክትሃንጽ ወሲና ዘላ። እዚ ኣብ ክልል ሶማል ጎዴ ኣብ ዝበሃል ከባቢ ዝህነጽ ዓቢ ፋብሪካ ድኹዒ ኣብ ኣፍሪቃ ብዘመናውነቱ ዝተፈልየን ናይ መጀመርታን ፋብሪካ ድኹዒ እዩ ክኸውን። ኣብ ህንጸት እዚ ፋብሪካ ዓቢ ብጽሒት ዘለዎ ጉጅለ ዳንጎተ ብናይጄርያዊ ቢልዮኔር ኣሊኮ ዳንጎተ ዝውነን ኮይኑ፣ ካብ ሃገሩ ናይጄርያ ወጻኢ ኣብ ብዙሕ ክፋላት ኣፍሪቃ ብዙሕ ወፍሪ ዘለዎ ሓደ ካብ ፍሉጣት ኣውፈርቲ እዩ። ከም ዝፍለጥ ኣሊኮ ዳንጎተ ኣብ ኣፍሪቃ እቲ ዝሃብተመ ውልቀ ሰብ ኮይኑ፣ ብደረጃ ዓለም ድማ ኣሊኮ ዳንጎተ ዝሃብተመ ጸሊም ሕብሪ ቆርበት ዘለዎ ውልቀ ሰብ ምዃኑ እውን ይፍለጥ። ኣብዚ እዋን እዚ ኣሊኮ ዳንጎተ ከባቢ 24.9 ቢልዮን ዶላር ሃብቲ ከም ዘለዎ እዩ ዝርዝር ሃብታማት ዘቐምጥ መጽሔት ፎርብስ ዝሕብር። እዚ ናይጄርያዊ ቢልዮኔር ከኣ ብመንገድታ ዝውንና ዳንጎተ ግሩፕ እትበሃል ናይ ወፍሪ ትካሉ ኣብ ኢትዮጵያ በዚ ናይ ዘመናዊ መፍረዪ ድኹዒ ትካል ንመጀመርታ እዋን ወፍሪ ዝገብር ዘሎ ዘይኮነ፣ ንልዕሊ 10 ዓመት ኣብ ምፍራይ ሲሚንቶ ዝነጥፍ ብዳንጎተ ሲሚንቶ ዝፍለጥ ፋብሪካ ሲሚንቶ እውን ኣብ ኢትዮጵያ ከም ዘለዎ ይፍለጥ። ሕጂ ኸኣ ኣብ ኢትዮጵያ ዘለዎ ወፍሪ ብምዕባይ ሓደ ክፋል ናይ ዳንጎተ ግሩፕ ዝኾነ ዳንጎተ ፈርቲላይዘር ሊሚትድ ብዝበሃል ጨንፈር ገይሩ ነዚ ናይ ድኹዒ ፋብሪካ ኣብ ምስራሕ እዩ ክዋፈር። ነዚ ናይ ድኹዒ ፋብሪካ ንምህናጽ 2.5 ቢልዮን ዶላር ባጀት ተመዲቡ ዘሎ ኮይኑ፣ እዚ ፋብሪካ እዚ ኸኣ ኣብ ታሪኽ ኢትዮጵያ ሓደ ካብቶም ዝዓበዮን ለውጢ ከምጽኡን ልዑል ትጽቢት ዝግበረሎምን ፕሮጀክታት ምዃኑ ይንገር። ኣብዚ ኣብ ክልል ሶማል ክህነጽ ዝኾነ ፋብሪካ ድኹዒ ጉጅለ ዳንጎተ 60 ሚእታዊት ብጽሒት ክውንን ኮይኑ፣ እቲ ዝተረፈ 40 ሚእታዊት ድማ ብመንግስቲ ኢትዮጵያ ዝውነን ብጽሒት ክኸውን እዩ። ብመሰረት እቲ ኣብ መንጎ መንግስቲ ኢትዮጵያን ጉጅለ ዳንጎተን ተበጺሑ ዘሎ ስምምዕ ኸኣ ብሓባር ክልቲኦም ነቲ ፋብሪካ ክምውሉ፣ ክሃንጹን ከመሓድሩን እዮም። እቲ ፋብሪካ ደረጃኡ ዝሓለወ ዝተፈላለየ ዓይነት ድኹዒ ዘፍሪ ትሕተ ቅርጺ ዘለዎ ክኸውን ኮይኑ፣ ኣብ ዓለም ካብ ዘለዉ ብቴክኖሎጂ ዝማዕበሉ ፋብሪካታት ድማ ሓደ ክኸውን ምዃኑ ተገሊጹ ኣሎ። ምስራሕ ናይዚ ፋብሪካ ኸኣ ኣብ ውሽጢ 3 ዓመታት ክዛዘም ትጽቢት ዝግበረሉ ኮይኑ፣ ኣብ ዓመት ክሳብ 3 ሚልዮን ሜትሪክ ቶን ድኹዒ ናይ ምፍራይ ዓቕሚ ድማ ክህልዎ እዩ። እዚ ኸኣ ልዕሊ እቲ ኢትዮጵያ እትደልዮ ኮይኑ፣ ኢትዮጵያ ንውሽጣዊ ድሌታታ ኣማሊኣ ንሰደድ ክትቅርብ ከኽእላ እዩ። እዚ ፋብሪካ ኣብ ክልል ሶማል ክድኮነሉ ዝተመርጸሉ ምኽንያት፣ እዚ ፋብሪካ ንኽሰርሕ ባህርያዊ ጋዝ ዘድልዮ ኮይኑ፣ ኣብ ክልል ሶማል ከኣ ብዝሒ ዘለዎ ባህርያዊ ጋዝ ዘሎ ብምዃኑ፣ ብልዕሊ 100 ኪሎ ሜተር ዝዝርጋሕ ሻምብቆ ናብዚ ፋብሪካ ክኣቱ ምዃኑ ተገሊጹ ኣሎ። ከም መደብ ኢትዮጵያ ኸኣ እዚ ፋብሪካ በብቑሩብ እናሰፍሐን ሓደሽቲ ፍርያት እንዳጠቓለለን ኣብ ዝመጽኣሉ እዋን ዝተፈላለየ ዓይነት ድኹዒ ክፈርየሉ ኮይኑ፣ ኢትዮጵያ ኸኣ ኣብ ኣፍሪቃ ቀንዲ ኣፍራይት ናይ ድኹዒ ንምግባር እቲ ቀንዲ መደብ ምዃኑ እውን ተገሊጹ። እቲ ፋብሪካ ስራሕ ምስ ጀመረን ሙሉእ ዓቕሚ ምስ በጽሐን፣ ምስቲ ኣብ ናይጄርያ ዘሎ ዳርጋ ካብ ኣፍሪቃ ዝዓበየ መፍረ ድኹዒ ዝኾነ ፋብሪካ ማዕረ ክኸውን ምዃኑ እውን ተሓቢሩ ኣሎ። ዳንጎተ ግሩፕ ኣብ ኣፍሪቃ ዓቢ ኣውፋሪ ኮይኑ፣ ኣብ ዝተፈላለየ ወሰንቲ ኢንዱስትሪታት ልዑል ወፍሪ እዩ ዘለዎ። እቲ ኣብ ናይጄርያ ኣብ ሌጎስ ዝርከብ ድኹዒ ዘፍሪ ኣብ ኣፍሪቃ ዳርጋ ዝዓበየ መፍረ ድኹዒ ዝኾነ ፋብሪካ እውን ናይ ዳንጎተ ኮይኑ ዓመታዊ 3 ሚልዮን ሜትሪክ ቶን ድኹዒ እዩ ዘፍሪ። እዚ ሕጂ ስምምዕ ተገይሩሉ ዘሎ ፋብሪካ ድኹዒ ናይ ኢትዮጵያ ከኣ ድሕሪ 3 ዓመት ስርሑ ምስ ጀመረ ኢትዮጵያ ምስ ናይጄርያ፣ ታንዛንያ፣ ሞሮኮ፣ ግብጺ፣ ኬንያን ደቡብ ኣፍሪቃን ብምዃን ኣብ ኣፍሪቃ ምስተን ቀዳሞት ኣፍረይቲ ድኹዒ ክትስራዕ እያ። ካብዚ ብተወሳኺ እቲ ሓድሽ ፋብሪካ ልዑል ናይ ምፍራይ ዓቕሚ ዘለዎን ክሰፍሕን ዝኽእልን ብምዃኑ ኣብ ኣፍሪቃ ካብ ዘለዉ ሰለስተ ዓበይቲ ፋብሪካታት ድኹዒ ክኸውን ተኽእሎ ከም ዘለዎ እውን ተገሊጹ ኣሎ። ኣብ ሃገረ ቤልጅም ብዘይሕጋዊ ምስግጋር ደቂ ሰባት ተጠርጢሩ ኣብ መዝገብ ተደለይቲ ሰባት ኣትዩ ክድለ ዝጸንሐ ኤርትራዊ ኣብ ዓዲ እንግሊዝ ኣብ ትሕቲ ቀይዲ ኣትዩ ምህላዉ ተገሊጹ። እቲ ወዲ 25 ዓመት ኤርትራዊ ብሓሙስ እዩ ኣብ ከተማ ኮቨንተሪ ብፍሉያት ኣባላት ትካል ሃገራዊ ገበናት ብሪጣንያ ኣብ ትሕቲ ቀይዲ ዝኣተወ። ኣኽበርቲ ሕጊ ቤልጅም እቲ ውልቀ ሰብ ስደተኛታት ብመትረብ እንግሊዝ ብጃልባ ንምስግጋር ብ2500 ዩሮ፣ ብመኪና ከኣ 1500 ዩሮ ከፊሎም ንምስግጋር መንገዲ ከጣጥሕ ከም ዝጸንሐ እዮም ዝኸስዎ። እዚ ክሱስ ሓሙስ ናብ ቤት ፍርዲ ዌስት ሚኒስተር ክቐርብን ናብ ቤልጅም ዝርከበሉ መስርሕ ክጅመርን ምዃኑን እውን ተፈሊጡ ኣሎ። ቤት ጽሕፈት ትካል ሃገራዊ ገበናት እቲ ቀሪብሉ ዘሎ ክሲ ካብ ጥቅምቲ 2021 ክሳብ ግንቦት 2024 ኣብ ዝነበረ ግዜ ዝፈጸሞ ኣብ ሓሙሽተ ጉዳያት ዝተሓሓዝን ምዃኑ ኣብሪሁ። እቲ ነዚ ዘይሕጋዊ ምስግጋር ደቂ ሰባት ፈጺሙሉ ዝበሃለሉ ዘሎ ግዜ ድማ ምስቲ ኤርትራውያንን ኢትዮጵያውያንን ስደተኛታት ናብ ዓዲ እንግሊዝ ንኽሰግሩ ኣብ ቤልጅማዊት ወደብ ዙብሪጅ ተታሒዞምሉ ዝነበረ ግዜ ዝተኣሳሰር እዩ። ሚኒስተር ጸጥታ ዶባት ዳሜ ኣንገላ ኢገል እዚ ወዲ 25 ዓመት ጥርጡር ገንዘብ ንምርካብ ንህይወት ሰባት ኣብ ሓደጋ የእትዩን ብዘይሕጋውን ሓደገኛን መስመር ሰባት ናብ ዓባይ ብሪጣንያ ከሰጋግር ጸኒሑን እዩ ኢላ። ሓላፊት ዞባዊ መርመራ ትካል ሃገራዊ ገበናት ጃኮ ቢር ብወገና እቲ ብውዱባት ገበነኛታት ኣስገርቲ ሰባት ዝመጽእ ስግኣት ሕዱርን ነባርን እዩ ኢላ። ኣስዒባ ነዞም ተወዲቦም ሰባት ብመትረብ እንግሊዝ ዘሰጋገሩ ውልቀ ሰባትን ጉጅለታትን ምሓዝ ናብ ሕጊ ምቕራብን ከኣ ናይ ቤት ጽሕፈቶም ናይ ቀዳምነት ቀዳምነታት ምዃኑ እውን ኣብሪሃላ። እዚ ኣብ ዓዲ እንግሊዝ ተታሒዙ ዘሎ ኤርትራዊ ናብ ቤልጅም ምስ ተሰጋገረ እቲ ዝተኸሰሰሉ ኩሉ እንተተረጋጊጹ ክሳብ 20 ዓመት ማእሰርቲ ክፍረድ ከም ዝኽእል ግምት ኣሎ። ኣብ ምስግጋር ደቂ ሰባት ዝሳተፉ ሓያለ ገበነኛታት ኣብ ዝተፈላለየ እዋን ከም ዝተሓዙን ዝእሰሩን ዝፍለጥ ኮይኑ፣ ብሪጣንያ ኸኣ ኣብዚ እዋን ብዘይሕጋዊ መንገዲ ብመንገዲ ጀላቡ መትረብ እንግሊዝ ሰጊሮም ናብ ሃገራ ዝኣትዉ ስደተኛታት መንገዲ ዘጣጥሑሎምን ገንዘብ ተቐቢሎም ድማ ጀላቡ ዘዋድሎም ዘይሕጋውያን ኣሰጋገርቲ ንምሓዝ ተላዒላ ምህላዋ እያ ትገልጽ። ድሮ ብጀካ እዚ ኤርትራዊ ቅድሚ ሕጂ እውን ብሪጣንያ ሓደ ዒራቃውን ግብጻውን ኣብ ትሕቲ ቀይዲ የእትያ ዝነበረት ኮይና፣ ተወሰኽቲ ኣብዚ ገበን ዘይሕጋዊ ምስግጋር ደቂ ሰባት ዝነጥፉ ኣሰጋገርቲ ንምሓዝ ድማ ልዑል ጻዕሪ ትገብር ምህላዋ እያ ትሕብር። ብተወሳኺ ብሪጣንያ ምስ ፈረንሳን ቤልጅየምን እውን ኣብዚ ጉዳይ ትተሓባበር ምህላዋ ትሕብር እያ። እዚ ሕጂ ኣብ ዓዲ እንግሊዝ ኣብ ትሕቲ ቀይዲ ኣትዩ ዘሎ ኤርትራዊ መንእሰይ ሽሙን ዝርዝር ዝቐረበሉ ክስታትን ዛጊት ዘይተገልጸ ዘሎ ኮይኑ፣ ወዲ ኣበይነቲ ሃገር ምዃኑ ጥራዩ ዕላዊ ኮይኑ፣ መርመራ ይግበረሉን ናብ ቤት ፍርዲ ክቐርብ ምዃኑን እንድሕር ተሳሊጡ ድማ ናብ ቤልጅየም ክርከብ ምዃኑን ዝሕበር ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።